ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ከመይ ጌርና ንመቀልን ነራብሕን ብዛዕባ ሚክስድ ናምበር ምስ ሆል ናምበር ኢና ንዕዘብ። ሚክስድ ናምበር እንታይ እዮም እንተኢልና፣ እቶም ኣቐዲምና ዝረኣናዮ ኣብ ዝሓለፈ ክላስ፣ ንኣብነት ሰለስተ ዝረብሖ፣ ሓሙሽተ ኣብ ርእሲ ሸውዓተ ኣለና ንበል። ንሱ እቲ ሚክስድ ናምበር እዩ ዝተመቐሎ፣ ንኣብነት፣ ወይ ድማ ዝረብሖ፣ ባይዘወይ ብዝረብሖ ክንጅምር ኢና። ንሱ ስለ ዝቐልል፣ ዝረብሖ ብሆል ናምበር ከዓኒ ንኣብነት ኣርባዕተ ንበል። ኣብዚ ሕጂ እንታይ ክንገብር ኢና? ብመጀመርታ እቲ ሚክስድ ናምበር ናብ ሆል ናምበር ክንቀይሮ ኣለና። እዚ ማለት ከዓኒ ሸውዓተ እቲ ኩሉ ግዜ ዲኖሚኔተር ዝመጽእ እዩ። ቀጺልና እቲ ሸውዓተን ሰለስተን ነራብሖም። እዚ ከኣ ንክንደይ ይበና እንድሕር ኢልና፣ ሸውዓተን ሰለስተን 21 ተደምሮ ሓሙሽተ፣ ቀጺልና እቲ መልሲ ንድምሮ፣ ሓሙሽተ ዝረብሖ ኣርባዕተ ከኣ ከም ዘለዎ፣ ኣርባዕተ ማለት ኣርባዕተ ብርእሲ ሓደ ማለት እዩ። እዚ ማለት ከኣኒ 25 ምስ ሓደ፣ 21 ምስ ሓሙሽተ፣ 26 ክበና እዩ። 26 ዝረብሖ ኣርባዕተ፣ እዚ እምበኣር 26 ዝረብሖ ኣርባዕተ፣ 104 ክበና እዩ። 104 ኣብ ርእሲ ሸውዓተ ማለት እዩ። እዚ እቲ ከመይ ጌርና ከነራብሖ ንቐድም፣ ነቲ ሚክስድ ናምበር ናብ ኢምፕሮፐር ፍራክሽን ክንቀይሮ ኣለና። እዚ ማለት ከኣኒ ከም 26 ኣብ ርእሲ ሸውዓተ። ቀጺልና ሽዑ እቲ ካልኩሌሽን ንገብር ማለት እዩ። ካልኣይቲ ንኣብነት እንድሕር ደኣ ተዓዚብና፣ እዚኣ ተቐዳመይቲ እንተኢልና፣ ንኣብነት ሽዱሽተ ዝረብሖ ክልተ ምሉእን ሰለስተ ኣብ ርእሲ ኣርባዕተ ንብል። እምበኣርከስ ቀዲምና ነታ ሽዱሽተ ከም ደላታ ክንጽሕፋ ኢና። ሽዱሽተ ዝረብሖ ነቲ ሚክስድ ናምበር ከኣኒ ናብ እንታሽሙ ክንቀይሮ ኢና። ናብ ኢምፕሮፐር ፍራክሽን። ብመጀመርታ ነቲ ግቡእ ክንጽሕፎ ኢና። ንሱ ኸ እንታይ ማለት እዩ? ኣርባዕተ ከም ደለዎ ክወርድ እዩ ብታሕቲ። እዛ ኣብ ሰርክል ኣትዮም ደለዉ ናምበር ተራቢሕናዮም ከኣኒ ሸሞንተ ክቡና እዮም። ሸሞንተ ተደመሮ እቲ ላዕለዋይ ሰለስተ። እዚ ማለት ከኣኒ ሸሞንተ ምስ ሰለስተ 11 ክበና እዩ። እምበኣር ሽዱሽተ ዝረብሖ 11 66 ክመጻና እዩ ምስ ኣርባዕተ። እምበኣር ብክልተ እንድሕር ምርኢናዮም 33፣ ብክልተ ከኣኒ ክልተ። እዚኣታ ናይ መወዳእታ መልሲ ማለት እዩ። እዚ እቲ ከመይ ጌርና ነራብሖም እዩ። እንድሕር ደኣ ክንመቕሎም ደሊና፣ ንኣብነት ከመይ ጌርና ንመቅል ክንርኢ እንድሕር ደሊና፣ ንኣብነት ኣርባዕተ ዝተመቕሎ ንሰለስተ ምሉእን ሓሙሽተ ኣብ ርእሲ ሸውዓተን ክህልወና ክእል እዩ። እንታይ ክንገብር ንኽእል ኣብዚ? ኣርባዕተ ከም ደለዎ ንወስዶ፣ ዝተመቕሎ ነቲ ሰለስተ ምሉእን ሓሙሽተ ኣብ ርእሲ ሸውዓተን ናብ ኢምፕሮፐር ፍራክሽን ክንቀይሮ ኣለና። ንሱ ኸ እንታይ ማለት እዩ? ሰለስተ ምሉእን ሓሙሽተ ኣብ ርእሲ ሸውዓተ፣ ነቲኦም ሰለስተን ሓሙሽተን ነራብሕ ንቕድም። ንሱ ኸ እንታይ ማለት እዩ? ሸውዓተ ከም ደለዎ መጺ፣ ሰለስተ ምስ ሓሙሽተ 21፣ ሰለስተ ምስ ሸውዓተ 21 ተደመሮ ሓሙሽተ ክበና እዩ። ነዚኦም ዳይሬክት እንድሕር ጽሒፍናዮም፣ ኣርባዕተ ዝተመቕሎ 21 ምስ ሓሙሽተ እንድሕር ደኣ ርኢናዮ፣ 26 ኣብ ርእሲ ሸውዓተ። ካብዚ እንድሓር እምበኣር እቲ ኖርማል ፍራክሽን እዩ። እንታይ ማለት እየ? ኣርባዕተ ከም ደለዎ እቲ ዝተመቕሎ ነበረ ዝረብሖ ከም ዝቕየር ርኢና። ምኽንያቱ ዝተመቕሎ ሳይን ንቕይር፣ ባይዘወይ። ቀጺልና ነቲ ፍራክሽን ንግምጥሎ። እንታይ ማለት እዩ? 26 ኣብ ርእሲ ሸውዓተ ዝነበረ ሸውዓተ ኣብ ርእሲ 26 ንገብሮ። እዚ ማለት ከኣኒ ካብዚ እንድሓር ከነራብሕ ንኽእል ኢና። ሸውዓተ ዝረብሖ ኣርባዕተ 28 ኣብ ርእሲ 26፣ ብክልተ 14፣ ብክልተ 13 ኣለና ማለት እዩ። ከምዚ ጌርና ከነራብሖ ንኽእል ኢና። እታ ካልኣይቲ ኣብነት እንድሕር ወሲድናያ እንታይ እያ ነይራ? ሽዱሽተ ዝተመቕሎ ንክልተ ምሉእን ሰለስተ ኣብ ርእሲ ኣርባዕተ። እምበኣርከስ እንታይ ኢና ንገብር ኣብዚ? ሽዱሽተ ከም ደለዎ ንወስዶ። ቀጺልና ዝተመቕሎ ኢልና ነታ ሳይን ማለት እዩ ከም ደላታ ነምጻ ናብዚ። ነቲ ዲኖሚናተር ቁጽሪ ነቲ ኣርባዕተ ከም ደለዎ ንጽሕፎ። ቀጺልና ኣርባዕተን ክልተን ነራብሕ። እዚ ማለት ከዓ ሸሞንተ ተደመሮ ሰለስተ ናብ ኢምፕሮፐር ፍራክሽን ክንቀይሮ ምእንቲ። ሽዑ ቀጺልና ሽዱሽተ ዝተመቕሎ ሸሞንተ ተደመሮ ሰለስተ 11 ኣብ ርእሲ ኣርባዕተ ንብል። ነዚ ከዓኒ ቀጺልና እንድሕር ርኢናዮ ሽዱሽተ እታ ሳይን ነምጻ፣ ንሳ ከዓ ገምጢልና ነምጻ ማለት እዩ። ዝረብሖ ትኸውን ዝተመቕሎ ስለ ዝነበረት። ነቲ ኢምፕሮፐር ፍራክሽን ንዕኡ ነምጽኦ፣ ንሱ ከዓኒ 11 ኣብ ርእሲ ኣርባዕተ ስለ ዝነበረ ኣርባዕተ ኣብ ርእሲ 11 ይኸውን ተገምጢልናዮ። እዚ ማለት ከዓኒ 24 ኣብ ርእሲ 11 ማለት እዩ። እምበኣርከስ ብኸምዚ መገዲ ኢና ከመይ ጌርና ንመቀልን ነራብሕን ሚክስድ ናምበር ምስ ሆል ናምበር ማለት እዩ።